ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሓለቓ ሃገራዊት ጋንታ ኤርትራ ዋሕሊ ኣካፋሊ ክለብ ኢትዮጵያ ቡና ሮቤል ተኽለሚካኤል ሮቢ ዒተይ፣ ቁንጽብን ቅልጡፍን ኣጥቃዓይ ክለብ ሃዋሳ ከነማ ዓሊ ሱሌማን፣ ከምኡውን ብሉጽ ናይ ክንፊ ተጻዋታይ ክለብ ኢትዮ ኤሌክትሪክ ዮናስ ሰለሙን፣ እዞም ሰለስተ ኤርትራውያን ፕሮፌሽናል ተጻወትቲ ኣብ ሃገር ኢትዮጵያ ኣብ ክለባቶም ኮይኖም ዘንጸባርቕዎ ዘለዉ ህሉው ብቕዓት ኣዝዩ ዝነኣድ ብምዃኑ፣ ብዙሓት መራኸቢ ብዙሃን እታ ሃገር ዝተፈላለየ ቀንዲ ኣርእስቲ እንዳሃባ እዋናዊ ዜና ይሰርሓ ኣለዋ። ቀዳማይ፣ ሮቤል ተኽለሚካኤል ሮቢ ዒተይ። ኣብዚ እዋን እዚ ህሉው ኩነታት ውልቃዊ መዝገቡ ኣብ ዝለዓለ ጥርዚ ብቕዓት ይርከብ። እዚ ኣርሓ ማእከል ሜዳ ዝኾነ ሮቤል ካብ ዓባይ ክለብ ሃገርና ዝኾነት ክለብ ቀይሕ ባሕሪ ካብ ዝሰጋገር ድሮ ካልኣይ ናይ ስፖርት ዓመቱ ኮይኑ፣ ኣብዚ እዋን እዚ ኣብ ክለብ ኢትዮጵያ ቡና ምክትል ሓለቓ ጋንታ ኮይኑ ተረቂሑ ይርከብ። ከምኡ እውን ቀዳማይ ፍጹም ቅላዕ ወይ ድማ ሬጎላ ሃራማይ ብምዃን ብዝለዓለ ወኒ እናተጻወተ ይርከብ ኣሎ። ሮቤል ኣብዚ ዓመተ ስፖርት ሰለስተ ፍጹም ቅላዕ ተዋሂቡ፣ ንሰለስቲኤን ድማ ብልዑል ርእሰ ምትእምማን ኣመዝጊብወን። ንሮቤል ቀዳማይ ሃራማይ ፍጹም ቅላዕን ካልኣይ ሓለቓ ጋንታን ዝተዋህበ ምኽንያት ብዘንጸባርቖ ዘሎ ክእለት፣ ሓይሊ፣ እሩም ጸወታ፣ ኩዕሶ ልክዕነት መዚንካ ኣብ ምቕባል፣ ናይ ኣንፈት ተጻወትቲ ናይ ምንባብ ክእለቱ፣ ንፉዕ ኣብነታዊ ተጻዋታይ ወዘተ ኮታ ሓደ ብሉጽ ተጻዋታይ ከንጸባርቖ ዝኽእል ብምዃኑ ኣካየድትን ኣሰልጣንን እታ ጋንታ ነዚ መዝነት ሓላፍነትን ክህብዎ ክኢሎም። እዚ ብሉጽ ናይ ማእከል ተጻዋታይ ዝኾነ ኣካፋሊ ካብ 18 ጸወታ ሰለስተ ሸቶን ሽዱሽተ ድማ ንሸቶ ዝኾና ኳዕሳሱ ብምኽሻን ልዕሊ ሽዱሽተ ግዜ ብሉጽ ተጻዋታይ ናይቲ ዕለት ተባሂሉ ብምሽላም ህሉው ውልቃዊ ናይ ጸወታ ስታቲክሱ ይሕብር። ብጋንታ ደረጃ ድማ ጋንትኡ ክለብ ኢትዮጵያ ቡና ብ30 ነጥቢ ኣብ ሻድሻይ ደረጃ ትርከብ። ምስ መራሒት እቲ ሊግ ዘላ ቅዱስ ጊዮርጊስ ድማ ናይ 18 ነጥቢ ፍልልይ እዩ ዘለዋ። ኢትዮጵያን ሊግ ንኽዛዘም ገና ትሽዓተ ተረፍ ጸወታ ስለ ዘለዎ፣ ንዘለዋ ግዜን ሸቶ ናይ ምምዝጋብ ድኽመታን ኣለልያ ኣበርቲዓ እንድሕር ሰሪሓ፣ ህሉው ብቕዓታን ሒዛቶም ዘላ ተጻወትትን ኣብ ግምት ብምእታው፣ ነቲ ሊግ ክትዕወተሉ ከም እትኽእል ተንተንቲ እቲ ዓውዲ ይዛረቡ። እታ ጋንታ ቀንዲ ትልለየሉ ቅዲ ኣብ ጥጡሕ ሜዳ ኩዕሶ ረጊጽካ ምጽዋትን ስለ ዝኾነ፣ ተሪፍዋ ዘሎ ጸወታ እንድሕር ከምቲ ዝደልይዎ ጥጡሕ ሜዳ ረኺቦም ብቐሊሉ ከድምዑ ከም ዝኽእሉ ምስታ ጋንታ ቅርበት ዘለዎም ወገናት ይገልጹ። ነቲ ዘለዎም ሃጓፍ ድማ ቅልጡፍ ፍታሕ ኣብ ምምጻእ ስታፍ፣ ኣሰልጠንቲ፣ ተጻወትቲ፣ ደገፍትን እታ ጋንታ ኣበርቲዖም ይሰርሑ ከም ዘለውን ኣብ ቀረባ መጻኢ ድማ ለውጢ ከምጽእሉ ብምሉእ ተስፋ ይዛረቡ። ካልኣይ፣ ዓሊ ሱሌማን። ከም ንፈልጦ እዚ ፈጣን ቅልጡፍ ተጻዋታይ ናይ ማእከል ኣጥቃዓይ እዩ ነይሩ። ሕጂ ግና ክለቡ ኣዋሳ ናይ ክንፊ ኣጥቃዓይ እያ ጌራቶ ዘላ። ብመሰረት ትእዛዝ ኣሰልጣኒ እታ ጋንታ ቅዲ ኣጻውቱን ቦታ ዝጻወቶን ዝቐየረ ዓሊ ሱሌማን ነቲ ዝተዋህቦ ሓድሽ ናይ መስመር ቦታ ኣብ ዝሓጸረ ግዜ ብምምላኽ ናብ ረብሓ እታ ጋንታ ብምቕያርን ቀንዲ ዓይነት ተጠማቲ ተጻዋታይ እታ ክለብ ብምዃን ኣብ ዝለዓለ ጥርዚ ብቕዓት ይርከብ። ብመሰረት ህሉው ጸብጻብ ውልቃዊ መዝገባቱ ምስ እንዕዘብ ዓሊ ሰለስተ ሸቶ ኣመዝጊቡ፣ ሸውዓተ ንሸቶ ዝኾና ኳዕሳሱ ድማ ኣቐቢሉ ኣሎ። ልዕሊ ኣርባዕተ ግዜ ብሉጽ ተጻዋታይ ናይቲ ግጥም ተባሂሉ እውን ተረቒሑ እዩ። ከም ዝፍለጥ ዓሊ ሱሌማን ካብ ዓባይ ክለብ ሃገርና ዝኾነት ክለብ ቀይሕ ባሕሪ ናብ ክለብ ባህር ዳር ከነማ ብዝለዓለ ናይ መሸጣ መስርሕ ከም ዝተጸንበረ ዝፍለጥ እዩ። ኣብ ክለብ ባህር ዳር ድማ ጽቡቕ ናይ ሓደ ዓመተ ስፖርት ድሕሪ ምሕላፍ ናብ ናይ ሕጂ ክለቡ ኣዋሳ ክሰጋገር ከኣለ። ዓሊ ሱሌማን ኣብ ክለብ ኣዋሳ ምስቶም ዝበለጹ ቀዳሞት 11 ተሰለፍቲ እዩ ዝስለፍ፣ ብጀካ ክልተ ግዜ ኣብ ወንበር ተቐየርቲ ኮይኑ ዝፈለመን። ኣብዚ እዋን እዚ ዓሊ ሱሌማን ዘንጸባርቖ ዘሎ ኩዕሶ ሒዝካ ብጉያን ሓይልን ምፍንጣስ፣ ውዱእ ንሸቶ ዝኾና ኳዕሳሱ ምቕባል፣ ነዋሕቲ ኳዕሳሱ ምቕባል፣ ኩዕሶ ናይ ምቁጽጻር ብቕዓቱን ሸቶ ምምዝጋብ ክእለቱን ኣብ ዝለዓለ ጥርዚ ይርከብ። ነዚ ሒዝዎ ዘሎ ህሉው ብቕዓት ምስ ደቂ ሃገሩ ብምዃን ንሃገራዊት ጋንታ ኤርትራ ኣብ ቅድሚት ንምስራዕ ቆሪጹ ተላዒሉ ከም ዘሎ ብቓላቱ ይገልጽ። ብጋንታ ደረጃ ክለብ ኣዋሳ ብ31 ነጥቢ ኣብ ሓምሻይ ተርታ ትርከብ። ከምቲ ኣቐዲሙ ዝተጠቕሰ ምስታ መራሒት እቲ ሊግ ዘላ ክለብ ቅዱስ ጊዮርጊስ ናይ 17 ነጥቢ ፍልልይ ስለ ዘለዎም ኣበርቲዖም ድሕሪ ሰሪሖም ክዕወቱ ከም ዝኽእሉ ዘይከሓድ ሓቂ እዩ። ሳልሳይ፣ ዮናስ ሰለሙን። እቲ ቅድሚ ዝተወሰነ ኣዋርሕ ካብ ሱዳናዊት ክለብ ሹርጣ ገዳርፍ ናብ ኢትዮጵያዊት ክለብ ኢትዮ ኤሌክትሪክ ብዝለዓለ ናይ መሸጣ ዋጋ ዝተጸንበረ ዓቢ ናይ ፕሮፌሽናል ተመክሮ ዘለዎ ሓያል ናይ ማእከል ተጻዋታይን ናይ ክንፊ ኣጥቃዓይን ዝኾነ ዮናስ ሰለሙን ኣብዛ ሓዳስ ጋንቱ ኢትዮ ኤሌክትሪክ ቀልጢፉ ብምውሃድ ኣብ ውሑድ ናይ ጸወታ ግዜ ዓይኒ ጋንታ ኮይኑ ምስቶም ዝበለጹ ቀዳሞት 11 ተሰለፍቲ ብምዃን ነታ ጋንታ ክጻወት ጀሚሩ ኣሎ። እዚ ብሉጽ ኩለንትናዊ ተጻዋታይ ክሳብ ሕጂ ሰለስተ ጸወታ ብምክያድ ሓንሳብ ብክለብ ቅዱስ ጊዮርጊስ ተሳዒሮም፣ ክልተ ግዜ ድማ ብማዕረ ተፈላልዮም። ዮናስ ናብዛ ጋንታ ካብ ካልእ ሃገር ስለ ዝተጸንበራ መጀመርያ ክሊማ ኣዝዩ ኣሸጊርዎ ነይሩ። ሕጂ ግና ክሊማን ደቂ ጋንቶን ብምልኦም ብምልማድ ኣብ ዝለዓለ ጥርዚ ብቕዓትን ኣብ ጽቡቕ ኩነተ ኣእምሮን ይርከብ። ዮናስ ዝልለየሉ ውልቃዊ ቅዲ ኣጻውታ ብኣሰልጣኒ ሙሉእ ተቐባልነትን ናጽነትን ስለ ዝተዋህቦ፣ ካብ ጸወታ ናብ ጸወታ ቅልጡፍ ለውጢ ብምርኣይ ኣብታ ጋንታ ምስቶም ነባራት ተጻወትቲ ብምዃን ርኡይን ቅልጡፍ ፍሉይነትን ከምጽእ ምዃኑ ኣካየድትን ስታፍ ኣሰልጠንትን ሙሉእ እምንቶ ኣለዎም። ብጋንታ ደረጃ ክለብ ኢትዮ ኤሌክትሪክ ብ11 ነጥቢ ኣብ መበል 15 ደረጃ ትርከብ። እታ ጋንታ ዘለዋ ናይ ነባራትን ሓደስትን ተጻወትቲ ናይ ምውሃድ ድኽመት ብቕልጡፍ እንድሕር ሰሪሓትሉ ለውጢ ከም እተምጽእ ነቲ ሊግ ብቐረባ ዝፈልጥዎ ተንተንቲ ስፖርት ይሕብሩ። ፕሪምየር ሊግ ኢትዮጵያ 16 ክለባት ዝሳተፍዎ ኮይኑ ኣብ ዓመተ ስፖርት 2022-23 ክለብ ቅዱስ ጊዮርጊስ ብ48 ነጥቢ ነቲ ሊግ ትመርሖ ኣላ። እዞም ሰለስተ ብሉጻት ፕሮፌሽናል ኤርትራውያን ተጻወትቲ ኣብ ነንሕድሕዶም ኣዝዩ ጽቡቕ ፍቕሪ፣ ምትሕልላይ፣ ምርድዳእ፣ ሓባራዊ ዕላማ፣ መጻኢ መደብ ዘለዎም ኮይኖም ኣበርክቶኦም ኣብ ሃገራዊት ጋንታ ድማ ብዝለዓለ ወንን ኒሕን ተዳልዮምሉ ከም ዘለዉ ብርእሰ ተኣማንነት ይገልጹ። በዚ ኣጋጣሚ እዚ ድማ ሲኔማ ሰመረ ኣዝዩ ብሉጽ ናይ ስፖርት ዘመን ክኾነሎም ሙሉእ ድሌቱ ይገልጽ። ኣብ ሃገረ ግሪክ ንመበል 18 ግዜኡ ዝካየድ ዘሎ ብማሕበር ቅድድም ብሽክለታ ዓለም UCI ናይ 2.1 መዐቀኒ ዘለዎ ኢንተርናሽናል ቱር ኦፍ ሄላስ ሰሉስ 2 ግንቦት ብናይ ፕሮሎግ ናይ 6 ኪሎ ሜተር ዝርሕቀቱ ናይ ውልቂ ናይ ግዜ ውድድር መጋረጅኡ ከፊቱ። ነዛ መድረኽ ኣባላት ኣውስትራልያዊት ጋንታ ቦልቶን ኡኪትስ ብላክ ስፖክ ዝኾኑ ኣሮን ጌት፣ ሮረይ ታውንሰንድን ሎጋን ኮሬን ካብ ቀዳማይ ክሳብ ሳልሳይ ብምዃን ድሙቕ ዓወት ኣመዝጊቦም። ኣባል ጀርመናዊት ክለብ ባይክ ኤድ ዳዊት የማነ ካብ ዕዉት ብ53 ካልኢት ድሒሩ መበል 72 ተርታ ክሕዝ እንከሎ፣ ኣባል ሮማንያዊት ጋንታ ሶፈር ሳቪኒ ድማ ሃገር ዓንደማርያም ድማ ካብ ዕዉት ብ1 ደቂቕን 27 ካልኢትን ድሒሩ መበል 110 ተርታ ሒዙ ውድድሩ ዛዚሙ። በዚ መሰረት ኣውስትራልያዊ ኣሮን ጌት ብ7 ደቂቕን 30 ካልኢትን መሪሕነት ናይዚ ውድድር ተረኪቡ ኣሎ። ዳዊት የማነ ብ53 ካልኢታት ድሒሩ መበል 72፣ ሃገር ዓንደማርያም ድማ ብ1 ደቂቕን 27 ካልኢትን ድሒሩ መበል 110 ተርታ ሒዙ ኣሎ። ኣውስትራልያዊ ኩሪ ብ7 ደቂቕን 44 ካልኢትን መሪሕነት ብሉጽ መንእሰይ ናይዚ ውድድር ተረኪቡ። ሃገር ዓንደማርያም ብ1 ደቂቕን 13 ካልኢትን ድሒሩ መበል 31 ተርታ ሒዙ ኣሎ። ኢንተርናሽናል ቱር ኦፍ ሄላስ ረቡዕ ብቐዳማይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 187.7 ኪሎ ሜተር ዝርሕቀት ውድድር ክጓዓዙ እዮም። ቻነል ሲኔማ ሰመረ በዚ ኣጋጣሚ ንዳዊትን ሃገርን ጽቡቕ ዕድል ትምነ። ኣሜሪካዊት ጋንታ ቅድድም ብሽክለታ ትሬክ ሴጋፍሬዶ ክልተ ኤርትራውያን ተቐዳደምቲ ኦሎምፒካዊ ኣማኑኤል ገብረእግዚኣብሄርን ናትናኤል ተስፋጽዮንን ኣብቲ ዝመጽእ ቀዳም 6 ግንቦት ብወግዒ መጋረጅኡ ዝኽፈት ናይ ፈለማ ናይዚ ዓመት ናይ ግራንድ ውድድር ዝኾነ ጂሮ ዲ ኢታልያ ክሳተፉ ምዃኖም ብዕሊ ኣፍሊጣ። ብዘይካዚ ኢጣልያዊት ጋንታ ግሪን ፕሮጀክት CSF ባርዲያኒ ፋይዛኖ እውን ቻምፒዮን ኣፍሪቃ ናይዚ ዓመት ሄኖክ ሙሉብርሃን ወይ ድማ ወዲ ሙሌ ኣብቲ ዓቢ ውድድር ክሳተፍ ምዃኑ ኣፍሊጣ ኣላ። በዚ መሰረት ቁጽሪ ኣብ ጂሮ ዲ ኢታልያ ዝሳተፉ ኤርትራውያን ተቐዳደምቲ ምስ ቻምፒዮን ኤርትራ ኣባል ኣሜሪካዊት ጋንታ EF ኤዱኬሽን መርሃዊ ቅዱስ ሓዊስካ ናብ ኣርባዕተ ክብ ክብል ክኢሉ ኣሎ። ኣብ ታሪኽ ቅድድም ብሽክለታ ኤርትራ ኣርባዕተ ኤርትራውያን ተቐዳደምቲ ኣብ ሓደ ናይ ግራንድ ውድድር ክሳተፉ ንፈለማ ግዜ እዩ። ሎሚ ዓመት ንመበል 106 ግዜኡ ዝካየድ ዘሎ ጂሮ ዲ ኢታልያ ካብ 6 ክሳብ 28 ግንቦት ክካየድ ምዃኑ ዝፍለጥ እዩ። ኣብዚ ናይ ሎሚ ዓመት ውድድር ካብዞም ኣቐዲሞም ዝተጠቕሱ ኤርትራውያን ተቐዳደምቲ ከም ቻምፒዮን ዓለም ሬምኮ ኤቨኖፐል፣ ዴንማርካዊ ማድስ ፔደርሰን፣ ስሎቫንያዊ ፕሪሞዝ ሮግሊች፣ ስዊዘርላንዳዊ ስቴፋን ኩንግ፣ ፖርቱጋላዊ ጃኦ ኣልሜዳ፣ ኢጣልያውያን ፊሊፖ ጋናን ሎሬንዞ ሮታን፣ እንግሊዛውያን ጌራን ቶማስን ታኦ ሃርትን፣ ኣውስትራልያዊ ሚካኤል ማቲውስ፣ ፈረንሳዊ ቲቦ ፒኖት፣ ሆላንዳዊ ቲመን ኣረንስማን፣ ፈረንሳዊ ፓቨል ሲቪኮቭ፣ ኮሎምቢያዊ ሳንቲያጎ ቡትራጎ፣ ሩስያዊ ኣሌክሳንድር ቭላሶቭ፣ ኢጣልያዊ ዲያጎ ኡሉሲ፣ ኣውስትራልያዊ ጀይ ቫይን፣ እንግሊዛዊ ሁስ ካርቲ፣ ሆላንዳዊ ባኩ ሞሌማ፣ ዴንማርካዊ ማግናስ ኮርት፣ ኮሎምቢያዊ ሪጎበርቶ ኡራን፣ ኣሜሪካዊ ብራንደን ማክናልቲ፣ ጀርመናዊ ሌናርድ ካምና፣ ኢጣልያዊ ኣልቤርቶ ቤቲዮልን ካልኦት ዓበይቲ ተቐዳደምትን ክሳተፉ እዮም። ኣብ ዝሓለፉ 10 ዓመታት እዚ ውድድር ዝተዓወቱሉ ተቐዳደምቲ ምስ እንዕዘብ፣ ኣብ 2013 ኢጣልያዊ ቪቸንዞ ኒባሊ፣ ኣብ 2014 ኮሎምቢያዊ ናይሮ ኪንታና፣ ኣብ 2015 ስጳኛዊ ኣልቤርቶ ቤቲዮል፣ ኣብ 2016 ኢጣልያዊ ቪቸንዞ ኒባሊ፣ ኣብ 2017 ሆላንዳዊ ቶም ድሞሊን፣ ኣብ 2018 እንግሊዛዊ ክሪስ ፍሩም፣ ኣብ 2019 ኤኳዶራዊ ሪቻርድ ካራፓዝ፣ ኣብ 2020 እንግሊዛዊ ታኦ ሃርት፣ ኣብ 2021 ኮሎምቢያዊ ኢጋን በርናል፣ ኣብ 2022 ድማ ጃይ ሂንድላይ ነዚ ውድድር ተዓዊቶምሉ ነይሮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ኣብ ዝቕጽሉ መዓልታት ንህልው ብቕዓትን ኣቃውማን ኣብ ጂሮ ዲኢታልያ ዝሳተፉ ኤርትራውያን ተቐዳደምቲ ዝድህስስ ትሕዝቶ ከነቕርበልኩም ምዃና ቃል እናኣተና፣ ንሎሚ ዝበልናዮ ትሕዝቶ ኣብዚ ክንዛዝም። ሰላም።